ናይሎሚ መጽናዕት መጽሐፍ ቅዱስና ካብ ግብረ ሐዋርያት ምዕራፍ 25 ካብ ቁጥር 1 ክሳብ 27 ዘሎይ ካብ ቁጥሪ 1 ክሳብ 12 ዘሎ ከንብብሞ ካብኡ ክንቀጽልና ማለት ከምዚ ይብል ፌስጦስ ነታ ሽመት ምስሓዛ ድሕሪ 3 መዓልቲ ካብ ቂሳርያ ናብ ኢየሩሳሌም ደየበ ሊቃውንቲ ካህናት ሹማት አይሁድን ከአን ጳውሎስ ነገር አልዓሉሉ አመንገዲ አድቢዮም ከቀትልዎ ደልዮም ናብ ኢየሩሳሌም ከደይበሎም ሞገስ ለመንዎ ፌስጦስ ከአ ጳውሎስ አብ ቂሳርያ ይህለው ከምዘሎ ንሱ ድማ ቀልጢፉ ናብኡ ንምውራድ ከምዝሓሰበ መለሰሎም እምበአርሲ ካባታትኩም እቶም ከዓልቲ ዘለው ምሳይ ይውረዱሞ ኣብቲ ሰባይ እቲ በደል እንተሎ ይኽሰስዎ በሎም ምሳታቶም ኣስታት 8 ወይ 10 መዓልቲ ምስ ገበረ ከዓ ናብ ቂሳርያ ወረደ ንጽባሕ ህጅውን ኣብ መንበር ፍርዲ ተቐሚጡ ንጳውሎስ ከምጽዎ ኣዘዘ ጳውሎስ ምስ መጸ ከኣቶም ካብ ኢየሩሳሌም ዝወረዱ አይሁድ ከቢቦም ደውበሉ ክረትዑሉ ዘይክእሉ ብዙሕን ከቢድን ክሲ ከዓ ከሰስዎ ጳውሎስ ድማ ኣነን ንሕግ አይሁድ ኮነ ንቤተ መቅደስ ወይ ንቄሳር ኮነ አይበደልኩን ኢሉ ተመጻረየ ፌስጦስ ቃና አይሁድ ባህ ከብል ደሊስ ንጳውሎስ ካብ ኢየሩሳሌም ክድይብሞ ናብ ኢየሩሳሌም ክድይብሞ በዚ ነገር እዚ ኣብ ቅድሚ ክትፍረዶ ትፈትዩ ይኻይሉ መለሰሉ ጳውሎስ ግን ኣነ ኣብ ቅድሚ መንበር ፍርዲ ቀውም ኣለሁ ኣብኡ ፍረዲ ዝግባአኒ ንስኻ ጸቢቕካ ከምትፈልጥ ከኣ ንአይሁድ አይበደልኩምን አሚጸ ናሞት ዘብጽሕ ገይረ እንተ ኮይነ ግና ከይመውት እኳ አይልምንን እየ እዚ ዝኸሱኒ ብኸሙ እንተ ኮይኑ ንዓኣቶም ኣሕሊፉ ክህበኒ ዝኽእል ከቶ የልቦን ኣነ ናብ ቄሳር ይግባኝ ኢለ ኣለኹ በሎ ሽዑ ፌስጦስ ምስቶም ኣማኸርቲ ተዛሪቡ ናብ ቄሳር ይግባኝ ካብ በልካስ ናብ ቄሳር ክትከይዲ ኻይሉ መለሰሉ ይብለና ኣብናይ ዝሓለፈ ሰሙን መጽናዕትና ከም ዝረአናዮ ግብረ ሐዋርያት 24 ኩድእ ኾሎ እንታይ ናሪና ነርና ፌሊክስ አገልግሎቱ ወዲኡ ስልጣኑ ወይ ድማ ሽመቱ ንፌስጦስ ከም ዘረከቦ ሪናይና ደዋቢልና ነርና ፌስጦስ ስልጣኑ ካብ ፌሊክስ ምስተረከበ ድሕሪ 3 መዓልቲ ካብ ቂሳርያ ናብ ኢየሩሳሌም ከም ዝደየበ ሎሚ ሂዝና ክፍሊ ይነግረና ማለት ፌስጦስ ናብ ኢየሩሳሌም ምስ ደየበ ምስቶም ሊቃውንትን ካህናትን ሹማትን አይሁድ ምስተራኸበ እቶም ሊቃውንትን ካህናትን ሹማት አይሁድን እንታይም ገይሮም እንደህሪና ጉዳይ ሐዋርያ ጳውሎስ ዮም አልዒሎምሉ ናብ ቁጥር 2-3 ከይድና ክነንብብ ኮለና እንታይ ይብለና ሊቃውንቲ ካህናትን ሹማት አይሁድን ከዓ ንጳውሎስ ነገር አልዓሉሉ አመንገዲ አድቢዮም ቆትልዎ ደልዮም ናብ ኢየሩሳሌም ከደይበሎም ሞገስ ለመንዎ ይብለና እዚ ሓድሽ መራሒ ፌስጦስ በቃ ነቶም ኣብ አይሁድ ዘለው ሹማምንቲ ሓለቃ ኩሎም ከም ሓድሽ መራሒ ኢምፕረስ ክገብሮም ምስኦም ክላለይ ናብ ኢየሩሳሌም ምስ ደየበ ቶም ናይ ጳውሎስ ጸላእቲ እንታይ ገይሮም ነቲ ዝረኸቦ ጋጣሚ ተጠቂሞም ነቲ ሓድሽ መራሒ ኮይኑ ዘሎ ፌስጦስ ንጳውሎስ ኣብ ኢዶም ኣሕሊፉ ክህቦም ሞገስ ካብኡ ክልምኑ ኾሎ ኢና ንርኢ ዘለና ማለት ኣብዚ ለመንዎ ዝብል ቃል ትርጉሙ እንታይ እዩ ደጋጊሞም እቲ ዝሓተትዎ ነገር ክገብረሎም ሓቲቶም ማለት እዩ እዚኦም ሰባት ለመንዎ ክብለና ኾሎ ሓንሳብ ጥራይ ሓቲቶሞ ኣይኮኑን ስቕ ኢሎም ብተደጋጋሚ በቃ ንዕኡ ኮንቪንስ ንምግባር ብዙሕ ነገር ከም ዝፀዓሩ እዩ ዝቃል እዚ ዘመላኽተና ናብ ኢየሩሳሌም ከደይበሎም ሞገስ ዝለመኑሉ ምክንያት ስለምንታይ እዩ እንደህር ኢልና ናብ ኢየሩሳሌም ከይበጽሐ ከምቲ ኣቀዲሞም ከምቲ ኣብ ዝሓለፈ መጽናዕትና ኣብ ምዕራፍ 23 ዝረአናዮ
ናብ ኢየሩሳሌም ናብ ፍርዲ ክፍረድ ኣብ መንገዲ ኾሎ ኣድብዮም ክቆትልዎ መታኒ ናብ ፍርዲ ኸይበጽሐ ናብ ክትዕ ኸይበጽሐ ኣብ ትሕቲ ፌራድን ተፈራድን ከም ከሳስን ተኸሳስን ጠጠው ኸይበለ ኣብኡ ኾሎ ናብኡ ኸይበጽሐ ኸቃብጽዎ ስለዝደለዮም ንፌስጦስ ከዘንግዕዎ ሓሲቦም ማለት እዩ ፌስጦስ ናይ ኣይሁድ ምኽሪ ኣብዚ ዝፈልጥ ኣይምስለንን ከም ኣነ ማለት እዩ ኣይሁድ ግና ኣይሰለጦምን እምበር ነዚ ሓሳብ እዚ ኣብ ምዕራፍ 23 ካብ 12-15 እዮም ሓሲቦሞ ሽዑ ስለዘይሰለጦም ሕጂ እንተሰለጦም ኢሎም ከም በሓድሽ ነቲ ዝሓሰብዎ ክፍጽምዎ ንፌስጦስ ክልምንዎ ኸሎ ኢና ኣብዚ ንርኢ ዘለና ፌስጦስ ልመና ናይቶም ሊቃውንቲ ካህናት ሹማት ኣይሁድን ምስ ሰምዐ እንታይ ኢሉ ይመልሱሎም ፌስጦስ ከዓ ይብለና ጳውሎስ ኣብ ቂሰራ ይህለው ከም ዘሎ ማለት እንታይ ዝብሎም ዘሎ ብዛዕባ ጳውሎስ ኣፍልጦለኒ ፈልጥ ኣብኡ ከም ዘሎ ፈልጥ ነዚ ጉዳይ እውን ኣነ ሸለል ኣይበልክዎን ዛ ዓይነቱ ምላሽ ክህቦም ከሎ ንርኢ ዘለና ንሱ ድማ ቀልጢፈ ናብኡ ንምውራድ ከም ዝሓሰበ መለሰሎም እምበኣርሲ ካባኻትኩም እቶም ከዓልቲ ዘለው ምሳይ ይውረድ እሞ ኣብቲ ሰብኣይ እቲ በደል እንተሎ ይክሰስዎ በለና ይብለና ርግፀኛ ክንኮኖ ንኽእል እንታይ እዩ ፌስጦስ ሐዋርያ ጳውሎስ ኣብ ቂሰራ ይህለው ከም ዘሎ ካብ ፈለጠ ፌስጦስ ኣብ በቃ ብዛዕባ ሐዋርያ ጳውሎስ ኣብ ቂሰራ ተኣሲሩ ከም ዘሎ ይህለው ከም ዘሎ ካብ ፈለጠ ሐዋርያ ጳውሎስ ከመይሉ ካብ ኢየሩሳሌም ናብ ቂሰራ ከም ዝመጸ ብምንታይ ምኽንያት ኣብ እስር ቤት ከም ዘለውን ሓበሬታ ኣለዎ ኢለ ይኣምነ ምክንያቱም ኣመጻጽዓ ሐዋርያ ጳውሎስ ንድሕሪት ምልስ ኢልና ርኢናዮሲ ካብቲ ንቡር ወጻኢ ስለዝነበረ ማለት እዩ ከምቲ ኣብ ዝሓለፈ መጽናዕትታትና ዝረኣናዮ ሐዋርያ ጳውሎስ ክቆትልዎ ንዕኡ መደብ ከም ዘውጽሉ ሊሲዮስ ምስ ፈለጠ ብወተሃደራት የዕጅብዩ ናብ ቂሰራ ኣብጽሕዎ ስለዚ ኣመጻጽዓ ናይ ሐዋርያ ጳውሎስ ወይ ድማ ሐዋርያ ጳውሎስ ከመይልዩ ኣብዚ ናይ ቂሰራ ቤት ማእሰርቲ ዘሎ ከመይሉ መጽኡ ናብዚ እንድሕር ኢሉ ሓቲቱሲ ኣመጻጽኡ ኖርማል ስለዘይነበረ ብዛዕባ ሐዋርያ ጳውሎስ ጽቡቕ ኣፍልጦ ኣለዎ ኢለ ይሓስብ ማለት እዩ ፌስጦስ ከም ሓድሽ መራሒ ምስቶም ዘመሓድሮም ሰባት ጽቡቕ ዝኾነ ምሕዝነት ክፈጥር ስለዝደለየ ኣይሁድ ክጸልእዎ ስለዘይደለየ ምስ ኣይሁድ ጽቡቕ ዝኾነ ነገር ሕብረት ክገብር ስለዝደለየ ንዓዓቶምን ኣብቲ መጀመርታ ኢምፕረስ ክገብሮም ከደንቆም ወይ ድማ ከፍትዎም ስለዝደለየ እንታይ ኢልዎም እምበኣርሲ ካባታትኩም እቶም ከዓልቲ ዘለው ምሳይ ይውረዱ እሞ ኣብቲ ሰብኣይ እቲ በደል እንተሎ ይኽሰስዎ ክብሎም ከሎ ንርኢ ንምንታይ ከምዚ ኢሉ እንድሕር ኢልና ንሱ እውን ኣብ ሽግር ከኣቱ ኣይደሊን እዩ በቃ ኣብ ሴፍ ዝኾነ ቦታ ደው ክብል ስለዝደለየ እዩ በቲ ብጉዳይ ሐዋርያ ጳውሎስ ኣብ ሽግር ከኣቱ ኣይደሊን እዩ ብሮማውያን በዚ ከዓ ኣይሁድ ድማ ብሽግር ክፈጥሩሉ ኣይደሊን ስለዚ ዝነበረቱ ኣማራጺ በዚያ ከምዚ ኢሉ ምጹ ኢሉ ንዓዓቶም ከም ዝድግፍ ተመሲሉ ናይ ግድን እዚ ዘረባ ክዛረቦ ነይርዎ ማለት እዩ ፌስጦስ ከምዚ ዝበልክዎ ከም ሓድሽ መራሒ ምስቶም ዘመሓድሮም ሰባት እርክነት ክፈጥር ስለዝደለየ እውን እዩ ድሕሪ ነታ ሹመት መሓዙ ድሕሪ 3 መዓልቲ ናብ ኢየሩሳሌም ደይቡ ነቶም ካብኡ ሞገዝ ዝለመኑ ሊቃውንቲ ካህናት ሹማት ኣይሁድን እንታይ ኢሉ መሊሱሎም በቃ ካባኻትኩም እቶም ከዓልቲ ዘለው ማለት ተራሰብ ኣይምጣ ክትረትዕዎ ይኹም ትደልዩ እቲ ትደልይዎ ነገር ክኸውን ኣብ ልዕሊኡ ትደልዩ ዘለኹም ስለዚ
كمتي نمن نتي زحلف سمون زرعنا كالس بقى حيزم زموصو كومو كالتي هشكم مصو انتي مالتي بزناي زمناوي ازراربا بزناي زلنا زمن ازراربا اندحر كنزارب كوينا አሎ ዝባሃል ጠበቃ ሄዝኩም ምጹ ማለት አብ ዓድና ወላብዚ ዘለናዮ ፍሉጥ ጠበቃታት አለው ትጉዳይካ ንሳቶም ተሒዞሞ ዋላ አጥፊኢኻ ሆለኻሲ ናይ ምስዓር ክእለትውን ክትስዕርውን ትኽእሊኻ እንድሕር አብዛ ዓድና ተኸታቲልኩም እንድሕር ኮይንኩም ሓደ ነዋልድ በቃ ከምዚ حماق تريد زقبر غازيطኛ نيرو كاب تسرحو تباريرو ግን حيال طبقه حيزو ስለዝነበረ بتعمي فلت طبقه حيزو ስለዝነበረ كابتي تزغبرو فردي كابت خمص زلو فرد ግን كمولو كولونري تمليسو نتوم زسرحالهم زنبره كامبانسي خاصم كمان يحسب نيرو مالتي مسارو قاله كم زي اسر بقى تعمامينو مالتي انت هبلكم ميله ابزي امبارسي كباخاتكم توم كالت زلو مسا يوردو خبلهم كلون تايزبلهم زلو اندحر كالت سبات امصيخوم اندحر كروت ازخلو سبات طبقاتات اقيمكم تتدليو نغرسي نخطرخو سايك تشغرونيكم ايلو خبلهم كلنا نري زلنا نز زغبرلو مخنيا سلمنتاي اندحرينا كم تزبلكم مساتاتهم صبو زخونه هبرت كلو سلازدله طراي كمتي اب قطر 3 لعلنا زرعانايو اتوم ليقاونت كهانات شومات ايهود نهاري باولوس كساسو ابيت فرد دو كبلو زخصصو كمتي اب قطر 3 زنببنا ازوم ايهود نهاري باولوس ጉዳዩ ነገሩ አብ ቅድሚ ፌስቶስ ዘላ አልወሞ ነሃረ ጳውሎስ ናብ ኢየሩሳሌም ከደይበሎም ሞገስ ካብ ፌስቶስ ዝለመኑ አፍርድ ደው ከብሉ ወይኮነን አቡ ኸሲሶም ክረትዑ ወይኮነን እንታይ ደአ ከምቲ ክንብሎ ጸናሕና ናብኡ ከይበጽሐ አብ ኢየሩሳሌም ከይበጽሐ ብመርገም ዝተማሓሓሉ ሰባት ስለዘለዎም አድቢዮም ከኦፍልዎ ስለዝደለዩ ካብ ገጽ ምድር ኸጥፍእዎ ስለዝደለዩ ነዚ ፌቨር ነዚ ሞገስ ለሚኖ ነዚ ውዲቶም ድማ ሐዋርያ ጳውሎስ ካብቲ ናይ መጀመርታ ተሞክሩ አጸቢቆ ስለዝፈልጥ እንታይ ገይሩ ነዚ ጠለብ ነቲ ካብ ፌስቶስ ዝቀረበሉ ናብ ኢየሩሳሌም ከድካ አብ ኢየሩሳሌም ክትፍረድ ዝብል ሐሳብ automatically ሐዋርያ ጳውሎስ ክነጽጎ ሆሎ ኢና ንሪ እግዚአብሔር ስሙ ይባረክ ሐዋርያ ጳውሎስ ምንም ኮምፕሮማይዝ አይገበረን ነቲ ካፌስቶስ ዝቀረበሉ ናብ ኢየሩሳሌም ከድካ አብ ኢየሩሳሌም ክትፍረድ ዝብል ሐሳብ ቀልጢፉ ይነጽጎ ነዚ ዝገበረሉ ምክንያት ስለምንታይ እንደህሪልና ካማንም ንላዕሊ ንአይሁድ ሐዋርያ ጳውሎስ ስለዝፈልጦም ይኽብርን ጎይታ ይሁን አሜን ዶ ሐዋርያ ጳውሎስ ፌስቶስ ና አይሁድ ባህ ከብል ደሊ ናብ ኢየሩሳሌም አብ ቅድሚ ክፍረድ ፈቃደኛ ዲኻ ኢሉ ከሓቶ ኾሎ ምንም ኮምፕሮማይዝ አይገበረን ናብ ኢየሩሳሌም ከይዱ ንኽፍረድ ከም ዘይፈቱ እንደሕር ናብ ኢየሩሳሌም ክትከይድ ኣለካ ኢልካ ተገድደን እንደሕር ኮይንካ አነ ሮማዊ በቃ ናብ ቄሳር ይግባይ ኢለለኹ ክብሎ ኾሎ ንርኢ ማለት ኣብ ቁጥር 6 እንታይ ብለና ምሳታቶም አስታት ሸሞንተ ወይስ 10 መዓልቲ ምስገበረ ከዓ ናብ ቂሳርያ ወረደ ንጽባሃይቱን ኣብ መንበር ፍርድ ተቐሚጡ ንጳውሎስ ከምጽዎ አዘዘ ይብለና ፌስቶስ ምስመን እዩ አስታት ሸሞንተ ወይ 10 መዓልቲ ቀንዩ እንደሕር ኢልና ምስቶም ካብኡ ሞገስ ዝልሙኑ ዘለው ማለት ምስቶም ንሐዋርያ ጳውሎስ كأطلو ليتن معالتن زتصعرو زلو سبات يو قنيو ايغرمكومن ازوم ايهود دحر خلت عامتون
اتي ابل قلب باولوس زلوم اتي ابل على حواريا باولوس زلوم صلئي عينكين دحر خلتا عامت ون اتي ابل علي زوصو مدب اتي ناي مقتال مدبهم كم زي قارصو وينا نري بزعبا حواريا باولوس دقاس ليتي كم زي بلومينا كابز ننببو زلنا كفل نردا بتعم زقرم نجاري حواريا باولوس أبيت مع أسرتنا كيسيراسي لعل سلسة عمد لعل خلت عمد غيرو له هجي خلت عمد مولو بسنك زوب فيليكس قنع فرد غفر سلسة زي دلية بسنكو ناس أعوت أنها تتصاب أنها تقبو عاول له كرس عوقنا يكالو نزوم سبات the moment Festus ناب يروساليم مستيبه قداي ناي حواريا باولوس الإلوملو فيستوس كاب يروساليم ناب كيساريا مستملسه ودياو زغبرو نجر انتايو اندحر إلنا ناب قداي حواريا باولوس يو آتيو نحواريا باولوس أبتنميو مسام تصوو اتوم كاب يروساليم زوردو كالت أيهود نحواريا باولوس كابيبوم أيغرمكم نحواريا باولوس كبيبهم كراتو إلو زي كإلو بزوحن كبيدن كسي كخصوه خلونري كبيبهم مويم قدوسان imagine بتهم تسألعتها تخبيبكا نتي تزخصوها خسي نغت ملس بتعمي أب كبيد كستاي زلو حواريا باولوس قليل هيكونن حدا اتي فيستوس نبعلوسي مساعاتاتومي أبزسي غويتان حواريا باولوس بقى حواريا باولوس مس غويتا طراي دويلو زلو منم حغاز زيبلو طبقا زيبلو زكاتا علو زيبلو دغاف زيبلو بينو نخلهم كمغتهم كلنا نري زلنا እግዚአብሔር ስሙ ይባረክ حواريا باولوس እግዚአብሔር ምሳና ካብኮነ من يزقاومنا انت بلا يصبقلي مهنياتهم نا እግዚአብሔር مسؤ مخوان وصيتو انتي مخوانو استلمامد سبي امين دو مس እግዚአብሔር كوينو زي سعر طلاقي كم زيلو زفلط اسبي كبرن شمو يكون قليل قال كاي مسلنا ايهود نحواريا باولوس كبيبومو زبل قال قليل ايكون ازيوم كبيبومو زلو ايهود بقى زنطلطل ابيلوم قرصرص ابيلوم كدربيو زدليو صلاعتو يوم بصلاعتو يتخبيبو زلو حواريا باولوس اتي ابلعليو زقربو زلو بزعبو زخصو زلو دما بقى قليل كسي كونن قال تنببو قالك نغرنا كله انت يلناسي كرتولو زيك اولولو بزحن كبيدن كسي كاساسو يبلنا እግዚአብሔር ስሙ ይባረክ እዚ ተባዕ ጅግና من مسؤ خمزلو زفلط ጥበብ አምላክ ዘለዎ መንፈስ አምላክ ዘለዎ حواريا باولوس ኣብ ቅድሚቲ ፌስጦስ ክምልስ ኮሎ ነቲ ቁጥር ዘይብሉ ክሲ አይሁድ بحصيرو خملس كولو ينانري እግዚአብሔር ስሙ ይባረክ بتبعات بقى دارغا بحاده سنتنسي وديو እግዚአብሔር ስሙ ይባረክ ነቲ ብዙሕን ከቢድን ክሲ ኣብ ቁዝር ሸሞንተ በخمز خملሶ ኮሎንሪ ጳውሎስ ድማ አነ ንሕጋ አይሁድ ኮነ ንቤተ መቅደስ ወይስ ንቀይሳር ኮነ አይበደልኩን ኢሉ ተመጻሪ ይብለና ዞም ሰባት سلسته خصي حزم يمصيم نابو مالتي بقى نحق ايهود كم زفرسه نبيت مقدس كم زركسه نقيسارون بقى صر قيسار كم زخونيم زوم سبات اب قدمي فيستوس زخصو زلو حواريا باولوس ግን እንታይሎም አነ ነሕጋ አይሁድ ኮነ ንቤተ መቅደስ ወይ ንቀይሳር ኮነ አይበደልኩን ኢሉ ካብት ተخصصو ዝخصو ዘለው ነገር ነፃ ከም ዝኾነ خزارب ኮሎ ንሪዮ خبرن ሽም ይኹን حواريا باولوس ነዚ መልሲ ምስሓበ ፌስጦስ ኣብ ክንዲ ካብት ዝሰምዖ ናይ ክልቲኦም ሰሚዕሎ
اتيوم كسستو كسوما قريبو مالو اتتكساس دما بزعبات تخصلو قداي ملاشيبيو فيستوس ابكندي كابتزو سمعو تبقيسو قنع فرد الزفرد نتوم كابوم موغس كروخبو زلمنو ايهود باه كبل إلو مالت ندليتوم أحليفو كبو داليو نهارب أولوس انتايلوو بقاتتاكو دانيا انتاي زغبر فرادي انتاي زغبر اتي توم كسستي كسوم يقربو اتي تخصاص دما بزعبات استخصصلو قداي ملسيه كابو توم دايانو توم كوفيلوم زلو كفردو كوفيلوم زلو كلتيوم زقربو مرتعوتات ريقوم قنع فرديوم زفردو كابونينوس نا فرديوم زخدو ابزغن كوم اخخون كله ايكوننا نري زلنا حقيدو قدسا فيستوس already 10 معالت زاكل مسقوم سلا زحلفه نعاتهم كحجوس إذ أبزز تعر زلو إجابير سمو يبارك بحق إجابير مسانا اندحر قالو إجابير مسانا كابكونا زقامنا ويدما زسعرنا مانم يلنا آمين دو حدث مس إجابير زوغنا سبات يقبرنا حدث نجابير زحزنا بنا إجابير حساب نملالس ننا إجابير حساب زقدمنا سبات نغوننبر صلاقي زخسسه خستخسسنا زمصا بقى نعانا خودق نعانا كاب طقم وصاي كغبر زصعاره انت صعاره ايسلطون يسوع كريستوس غويتاي كمز خنبو صناحنا كروتعلو بزي كلو بزحل كبيدن كسنيم كاسيسامو حوار باولوس كن مرسو حانت يانيرا انا نحق ايهود كونه نبيت مقدس ويس نقيسار ايبدلكون نزي بزبدل زي أنا أيترهوكم كبدل كله أيترهوكم لهم اللسنها كابزنينيو فيستوس انتاي كجبر نيرو نخلتيهم سمعكم الله نخلتي قدايكم رئيو الله سلازي إلو فردي كما حلالف نيرو جنز ود زي فيستوس زبحال جن already أيهود بقى كابو موجس لمينهم سلازنبارو نعاتهم كأيمهم سلازيدليه كابنا عاتهم زقيم مساعتاتهم سلام مقبار يواز عني لو سلازا حاسبة تقوى زخون فردي نخفرد كخير كله هنا نريزا لنا فيستوس كايب لنا بطرع تشعاته فيستوس كانا ايهود بحك بالدلس نباولوس ناب يروساليم كديب بازن اگرزي كدي بمو بزي نجارزي أب قدمي كتفرد تفتو يخايلو ملسل يبلنا اسكي قدوسان قرب حد نامون حسب أب كيساريا خونه أب يروساليم سي انتاي زمت أولو تلو أبتي أفراردا ويدما أبتملاش ناي باولوس أب يروساليم كيدو كملسينا نحسب ويس انت عينت تحساسبا سلازلويو فيستوسي اب يروساليم كيد كاتفردو إلو زحاتو حارب باولوسكو انكو حجي كفرد تخصيصه اب قدميخا دويله زلهو سلازي كفرد اندحر كوينه ناب يروساليم زخيد غداي يلن كفرد تخوينه ات غداي سميخا يلخا حجي بتسمع خيو نجر أبزغ تفرد يكالك هايلو هاري باولوس كملسلو خلو نري آمين دو زمت أولو تقيل نابي يروساليم كده نابزي جن ازي بقى فردو already زبيلو سلازلو بنعاتهم زغبر غيرو مساعاتاتهم صبو زمدنا كفتر سلازدله بزعبه هاري باولوس كاي تقدسه كي حسبه سلمنتاي نبي يروساليم كديبلوم كمزلمنو بقى كيت عاريه نهاري باولوس فقادኛ እንደحر ኮይኑ كحاتو خلو نري مالتي فقادኛ لي خنا بيروساليم كيدكا اب قدمي كتفرد كبلو خلو نري ني بحقي حقኛ فرادي እንደحر ኮይኑ سي ابزي ايوتا ነገር ኩዳ አንيرو هاري باولوسكا አንፈትና ይዛ መንገድ እዚኣ ናበይ ገጻ ከምተ ኸይድ ስለዝፈለጠ ንፌስጦስ እንታይሉ መልሱሉ
ጳውሎስ ግና ይብለና ጳውሎስ ግና ኣነ ኣብ ቅድሚ መንበር ፍርዲ እቃውም ኣለኹ ኣብኡ ፍረዲ ዝግባኣኒ ንስኻ ኣጸቢቕካ ከም ትፈልጥ ከዓ ንኣይሁድ ኣይበደልክዎምን ዓሚፀ ናሞት ዘብጽሕ ገይረ እንተኾይነ ግና ካይመውት እኳ ኣይልምንን እዚ ዝኸሱኒ በሆም እንተኾይኑ ኸ ንዓዓቶም ኣሕሊፉ ክህበኒ ዝኽእል ከቶ የልቦን ኣነ ናብ ቄሳር ይግባይ ኢለለኹ በለ ይብለና ክብሪ ንሽሙ ይኹን ሐዋርያ ጳውሎስ ቅዱሳን ጽቡቅ ጌርኩም ስምዑኒ ሐዋርያ ጳውሎስ ስቁል ይኮነን ናብ ቄሳር ይግባይ ኢሉ ፍርዲ ክረክብ ዝግብኦ ቅድሚ 2 ዓመት ይነሩ ሓቀደ ቅዱሳን ብሰንኪ ፊሊክስ ንልዕሊ 2 ዓመት ኣብ ቤት ማዓሰርቲ ብዘይ ፍርዲ ጸኒሑ ሕጂ ድማ ፌስጦስ ኣብ ክንዲ ቅኑዕ ፍርዲ ዝፈርድ ንሓቂ ደው ዝብል ጉዳይ ሐዋርያ ጳውሎስ ስለዘይ ተሓሳሰቦ ንኣይሁድ ባህ ከብል ንሐዋርያ ጳውሎስ ካብ ድሌታቱ ወጻኢ ናብ ኢየሩሳሌም ከድካ ክትፍረዶ ትፈትይኻ ኢሉ እቲ ንእስክላ ካብ ኢድ ቀተልቱ ነቲ ንእስክላ ካብ ኢድ ቀተልቱ ዘምለጠ ሐዋርያ ጳውሎስ ከሓቶ ከሎ ንርኢ ሐዋርያ ጳውሎስ ካብ ፌስጦስን ምንም ዓይነት ቅኑዕ ፍርዲ ከም ዘይረክብ ናብ ኢየሩሳሌም መኻድ ማለት ድማ እንታይ ማለት ከም ዝኾነ ስለዝፈለጠ እምበኣር ናብ ቄሳር ይግባይ ኢሉ ፌስጦስ እቲ ካብ ሐዋርያ ጳውሎስ ዝረኸቦ ምላሽ ካብ ትጽቢቱ ወጻኢ ስለዝነበረ ምስቶም ኣማኸርቱ ክዘራረብ ከሎይና ኣብ ቁጥሪ 12 ነንብብ ዘለና ቅዱሳን ዝተጸበየ ይመስለኩም ሐዋርያ ጳውሎስ ናብ ቄሳር ይግባይ ክብል ኢሉ ሓሲብዎ ዝሓሰቦ ይመስለኩም ፌስጦስ ምላሽ ናይ ሐዋርያ ጳውሎስ ዘይተጸበየ ይኾይንዎ በቃ هراي زبلو يمثلو ونيرو يفرد تراي زبلو مسيلو ونيرو فيستوس نأيهود انت عين التسفاتات هيبوهم كم زنبرا عيفلتن ملاش نهاري باولوس جنا كاب تسبيتو وطاي كم زنبرا جن كنردا نخلينا خبرن شمو يقول فيستوس حواري باولوس نابي قيصر يغباين سلازبله كاب اونينيو منم كغبر سلازي كل زنبرو امراصي طلب حواري باولوس مملات سلازخونه ناب قيصر يغباين كابلكاس ناب قيصر كتكيد خايلو كملسلو خلو ናይ ሐዋርያ ጳውሎስ ጉዳይ ኣብ ኣኽጥዕጾ ኾላ ንርኢ ክብርን ሽሙ ይኹን አሜን አሜን ጉዳይ ሐዋርያ ጳውሎስ ብምንታይ ኣብቂዓ እንድሕር ኢልና ናብ ኢየሩሳሌም ናይ ምኻድ ሓሳብ ኣብ ኢየሩሳሌም ከድካ ናይ ምፍራድ ሓሳብ ብምንታይ ተቋሪጹ እንድሕር ኢልና በታ ሐዋርያ ጳውሎስ ናብ ቄሳር ይግባይ ምባሉ ክብርን ጎይታ ይኹን ከም ሓደ ሮማዊ اندحر قنع فرد زي رخيبو حدا روماوي مسل نيرو ابت غزيتي ناب قيصر يغباي ناي مبال مسل نيرو دحر فرد زي كونه كاي تفردو خلو طواي زخونه نجر تخكلኛ زي كونه نجر قنع زي كونه نجر اندحر تتخصصي كري جميرو بقطتا ناب قيصر يغباي الى لخيلو غدايو نتو غداي بعلو قيصر يريوس لزنبره ሐዋርያ ጳውሎስ ነዚ እድልዚ ክትቀም ኮሎ ኢናንሪ እግዚአብሔር ስሙ ይባረክ ካብ 13 ክሳዕ 27 እንደማንታ ይብለና ሃያሎ መዓልቲ ምስ ሓለፈ ንጉስ አግሪጳን በርኒቄን ፌስጦስ ክበጽሕዎ ናብ ቂሳርያ ወረዱ ኣብ ብዙሕ መዓልቲ ምስ ገበሩ ፌስጦስ ነቲ ንጉስ ናይ ጳውሎስ ነገር ከምዚሉ አዘንተወሉ ፌሊክስ በእሱሩ ዘሓደጎ ሰብአይ አብዝሎ ናብ ኢየሩሳሌም ከይደ ኾለኹ ሊቃውንቲ ካህናት አይሁድን አበይቶምን መጽዮም ንዑ ክፈርዶ ለመኑኒ ንተኸሳሲ ምስከሰስቱ ገጽ ንገጽ ደው ከይበልካዮ በቲ ዝኸሰስዎ መጻረ ጊዜ ከይሃብካዮ ተቀዳዲምካ ንሓደ ኳህሊፍካ መሓብ ስርዓት ሮማውያን ከም ዘይኮነ ድማ ملس كلهم أنبا عرسك عبز مستعكبو كايدنغوهو نتصبح حيثو منبر فرد تأميته نتصب أي كم تقوى عززكو
توم كسستو دو مسبلو جنا بجكا بني أملاخهم زخونة نجر بعسي بزعبا حدا موت باولوس جنا هياو يزبلو يسوس تزي خوينو نعاي كم زمسلني جلغفو كسي قايم تقولون أنا خا بزنا جرزي زغورون تچنقني ناب يروشاليم كديب اتفتون تهونكا بزنا جرزي اب اخت فرد بلكو باولوس جنا اب قيساريا كسع زمرمر مئنت خهلو يغباي مسبله ناب قيسار كسع زسدو كهلو اززكو اغريبا ان فيستوس نسب ايزيس انون كسمعو مفتخو بله نسو دما صباح تسمعو بله فيستوس كا نباولوس كم نصباحيت دما اغريبا برنيكا مستوم حلقا شحن ابيت ختمان ببزح غرمان اب ادراش اتو فيستوس كان باولوس كم صو اززه فيستوس دما بله و نغوس اغريبا اتم سانا زلهم كلاتكم سب اذا تريو زلهم سب اي دغيم نسو بيوت كنبر كم زي غبو كلاتهم ايهود ناب يروشاليم كونه اب يروشاليم كونه ابزو كونه ناطرعو لمنوني انا غنا كتو اب موت زبصح ነገር አይረኸው ኩሉን ባዕሉ ናብ ቄሳር ይግባይ ምስበለ ኸአ ንምስዳዱ ቆሪጸ ኣለኹ ብዛዕቡ ናብ ጎይታይ ዝጽሕፎ ፍሉጥ ነገር የብለይን ስለዚ ንሱ ምስተመርመረ ዝጽሕፎ ነገር ምእንቲ ክረክብሲ ናባኻትኩም ምናዳኻ ወንጉስ አግሪባ ናባኻም ጽየለኹ ማለት ምክንያት ማአሰርቱ ኻይ ነገርኩ ንእሱር ሰብ ምስዳደይ እሽነት ኮይኑ ይራአየንሎ ክብል ኮሎንሪ ጉዳይ ሐዋርያ ጳውሎስ ሐዋርያ ጳውሎስ ናብ ቄሳር ይግባይን ብዙበሎ ምስተዓጸወ ናብ ቄሳር ክሳዕ ዝኸይድ ይህለወሉ ኣብዝነበረሉ እዋን ንጉስ አቅሬባን በርኔቄን ንፌስጦስ ክበጽሕዎ ናብ ቄሳር ከም ዝወረዱና ኣብ ቁጥር 13 ንብብ ዘለና ብዙሕ መዓልቲ ኣብ ቄሳር ምስ ፌስጦስ ምስ ገበሩ ፌስጦስ ብዛዕባ ሐዋርያ ጳውሎስ ንጉስ አቅሬባ ከዘንትወሉ ኾሎ كمز زنببنا كاب قطر 14 حدن بقى كله نجيرو مالتي ايهود نفيستوس افتيوم اتزدلي ونجر كابو بزي قلت اقم زرخوي مسيلوهم نيرو كمتي مساعتاتهم 10 معالتي جيرو نو بقى اتي نحنا كاب فيستوس ندليو نجر كنركبين ايلوميم امينوم نيرو انت هونه اتي حسبو زي كونه زي تتصبيو ነገር ይኮይኑ ፌስጦስ እንባር بزعبا ز ነገር እዚዩ ንንጉስ አግሬባ ከዘንትወሉ ኾሎን ርኢ ዘለና ፌስጦስ بزعبا ሐዋርያ ጳውሎስ ንንጉስ አግሬባ ከዘንትወሉ ጅምር ኾሎን ታይሉ ፌሊክስ ብእሱሩ ዘሓደጎ ሰብአይ ኣብዝሎ كفردوم تقبؤو نيرو ጉዳዩ ናብ ሓደ ጸግእ ኸብጽሖ ዝግብኦ ነይሩ ምንም ነገር ካይገበረግና ጉዳይ ናይ ሐዋርያ ጳውሎስ ከምታ ዘላታ ሓዲግዎ ዝኸደ እሱር ኣሎ ናብ ኢየሩሳሌም ከይደ ኾለኹ ኸዓ ሊቃውንቲ ካህናትን አይሁድን አበይትን መጽዮም ንዕኡ ማለት ንጳውሎስ ክፈርዶ ለመኑኒ ንተኸሳሲ ምስከሰስቱ ገጽ ንገጽ ደው ካየበልካዮ باتي زخصصو كمصار غزي كيحابكا تقداديمكا نحاده كو حليفكا محاب سرعات روماويان كمزي كونه ملس كلهم اتوم كسستو ابز مستعكبو كيدنغو نصباحيتو ام منبر فردي تقميطه نهار باولوس كمصو اززكو مسمصاتهم كسستو دوبلو غنا بجكا بني املاخهم زخونه ነገር بعسي بزعبا حدا موت باولوس غنا هياو زبلو يسوس انتزي كوينو ناي كم زمسلني غلخفو كسي كوا ايام صولن انا خابز ነገር زي زغبرو ጫነቀኒ ናብ ኢየሩሳሌም كديب اتفتون تهونكا بز ነገር زي اب اتفرد بلكو باولوس غنا ናብ ቄሳር ይግባይን ከም ዝበለ انا ከምቲ ዝደልዮ ናብ ቄሳር ክሳዕ ዝሰዶ ክህሎ አዘዝኩ ኢሉ ክነግሮ ኾሎንሪ ቅዱሳን ዝገርመኩም ነገር ፌስጦስ ኦሬዲ ሐዋርያ ጳውሎስ ምንም አይነት በደል ከም ዘይብሉ እቲ ተኸሲሱሉ ዘሎ ነገር ወይ ድማ ካብቲ ተኸሲሱሉ ዘሎ ነገር ነፃ ከም ዝኾነ እቲ ንሳቶም እዚ ሰብ እዚ ክመውት ኣለዎ ብህይወት ክነብር የብሉን
ዝበልዎ ነገር ካብ ሓቂ ዝረሓቀ ከም ዝኾነ ኦሬዲ ተረዲእዎ ፈሊጡ እዩ ወላ ንጉስ አግሪጳ ክነግሮ ከሎ ከም ዘንበብናዮ አነ ከም ዝመስለንሲ ገለ ክፉ ክስኳ አያምጹሉን ናሞ ዘብጽሕ ነገርሲ ምንም የብሉን ሓደ አነ ካብ ዘስተባሃልኩዎ ሓደ ካብ በቃ ዘከራኽሮም ዘሎ ነገር አነ ዝተረፈለ ወይ ዝተረዳአኒ ኢሎ በቃ ንሳቶም ሙት ዝብልዎ ሐዋርያ ጳውሎስ ግና ህያው ዝብሎ ኢየሱስ ብዛዕባ እዚ ብጣዕሚ ከም ዝካትኡ ተረዲእለኹ ክብሎ ንሪ እግዚአብሔር ስሙ ይባረክ ኢየሱስና ህያው እዩ አሜን ንዓዓቶም ይሞይቱ ዘሎ እምበር ንዓዓቶም ይተቀቢሩ ዘሎ እምበር ንጳውሎስ ግን ህያው ምዃኑ አብ ህይወቱ ከማሪእዎ እግዚአብሔር ይመስገን ህያውነቱ ሲ አብ ህይወት ጳውሎስን አብ ህይወት ቅዱሳንን ሪኦሞም እግዚአብሔር ስሙ ይባረክ ሙት እንተኮይኖም እንታያገድስዎም እሞ ብዛዕባ ኢየሱስ ክርስቶስ ክሰብክ ከሎ ሙት እንደሕር ኮይኑ ብዛዕባ ሓደ ሙት ዝኸስስ ዝዛረብ እንደሕር ኮይኑ ሰዓብ ሙት እንደሕር ኮይኑ ዘይሓድግዎ ነገር ግን ንሳቶም ዋላኳ ሙት ተበልዎ ስራሕ ኢየሱስ ግና ህያው ምዃኑ ስለ ዝገልጽ ዝነበረ ንሁሎም ካ ይጸልዎም ስለ ዝነበረ ነታ ናቶም መንግስቲ የናውጻ ስለ ዝነበረ የንቀጥቅጣ ስለ ዝነበረ ዮም ነሐዋርያ ጳውሎስ ንኽቀትልዎ ለይትን መዓልትን ዝጽዕሩ ዘሎ ክብርን ጎይታ ይኹን አሜን ዶ ኢየሱስ ህያው እዩ ኢየሱስ ህያው ምዃኑ ድማ በቲ ኣብ ማእኸልና ዝገብሮ በቲ ኣብ ጉባኤና ዝገብሮ በቲ ኣብ መዓልታዊ ህይወትና ዝገብሮ ይረአዩ አሜን ዶ ንኻልኦት ሙት ክኸው ንኽእል ንኻልኦት ገና በቃ ከምታ ማርያም ሓቂፋቶ ዘላ ህፃን ክመስሎም ይኽእል በቃ ንኻልኦት ካልእ ክመስሎም ይኽእል ንኻልኦት በቃ ኢየሱስ ክርስቶስ ታሪክ ሓደ ሰናይ ዝገብር ሰብ ነይሩ በቃ ናቱ ኬዝ ተወዲኡ ቅድሚ 2000 ዓመት ጠጠውይሉ በቃ ናቱ ነገር ታሪኩ ተዓጽ ይኽብሉ ኾለም ነገር ግን ታሪክ ኢየሱስ ክርስቶስ አይተዓጸወን ሕጂውን ይቀጽላሉ አሜን ዶ ኢየሱስ ክርስቶስ ሎሙውን ህያው እዩ ቃል አምላክ ከም ዝነግረና ኢየሱስ ክርስቶስ ትማልን ሎምን ንዘልዓለም ንሱ ህያው እዩ አሜን ዶ ዘይልወጥ አምላክ እግዚአብሔር ስሙ ይባረክ ኃይሉ ክሳ ሕጅ አይደኸመን ኃይሉ ከምታ ዘላቶ ይዘሎ እግዚአብሔር ስሙ ይባረክ ጸላኢ ብዝተፈላለየ መንገዲ ኢየሱስ ክርስቶስ በቃ ህያው ከም ዘይኮነ ክዛረብ ተደለየ ህያውነቱ አብ ህይወትና ከማን ተገሊጹ ይራያሉ አሜን ዶ ኢየሱስ ክርስቶስ ህያው ምዃኑ ሲ ገና ሕጅውን ንቢሊዮናት ኢንፍሉዌንስ እንዳገበረ እናጸለወ ካብ ድቅድቅ ጸልማት ናብ ዘደንቅ ብርሃን እናምጸ ካብቲ ናይ ዘላለም ጥፍአት ናብ ናይ ዘላለም ህይወት እናምጸሎ እግዚአብሔር ስሙ ይባረክ ህያውነቱስ ኣብ ማእኸልና ኣብ ጉባኤና ከማን ንሪኦለና አሜን ዶ መን ኢየሱስ ክርስቶስ ህያው ሙት ይዝበለ ኢየሱስ ክርስቶስ ጎይታ ኢየሱስ ክርስቶስ ህያው ሙት ተኮይኑ ንምንታይ ነሐዋርያ ጳውሎስ ዘይሓድግዎ ንምንታይ ነቶም ሰዓብቲ ክርስቶስ ዘሳድድዎ ሙት ተዝኸውን ታሪክ ኢየሱስ ክርስቶስ አመቃብር ዘብቃዐ ነይሩ ተዝኸውን ሲ ስለምንታይ ዘይሓድግዎ አበይ ከይበጽሑም ግደፍዎም ንሙትም ዝስዕቡ ዘይብሉ እግዚአብሔር ይመስገን ውሽጦም ስለዝፈልጥ ንሳቶም ሙት ኢሎም ከአምኑ እኳ ተደለዩ ስራሕ ኢየሱስ ክርስቶስ ግና ተገሊጹ ይሪእዎ ስለዘሎ ድቃስ ለይትኽስእኑ ከሎ ንሪ እግዚአብሔር ስሙ ይባረክ አምላካ ህያው እዩ አሜን ዶ አምላኪ ሎሙን ህያው እዩ በኹነታተይ አይውሰንን እዩ በትናተይ ዘለኽዎ ሰርከምስታንስ አይውሰንን እዩ በትናተይ ድኻም ጎይታ ኢየሱስ ክርስቶስ አይውሰንን እዩ ሎሙን ኢየሱስ ክርስቶስ ህያው እዩ ሎሙን ኢየሱስ ክርስቶስ ሓያል እዩ ሎሙን ኢየሱስ ክርስቶስ ብርቱዕ እዩ ኢየሱስ ክርስቶስ ጎይታይ ብድኻመይ አይውስኖኒ በኹነታተይ አይውስኖኒ በተዘሓልፎ ዘለኹ መከራ አይውሰንን እዩ አምላኺ አሜን ዶ ንስኻ በመከራ ተሐልፍ ስለዘለኺ ንስኻ በሕማም ስለተሐልፍ ዘለኻ ወይ ድማ ብዝተፈላለየ መንገዲ ስለተሐልፍ ዘለኻ ህያውነት ናይ አምላኽ አይውስኖኒ አሜን አምላኽካ ህያው እዩ ህያው አምላኺና ነምልኽ ክብርን ሽሙ ይኹን ፌስጦስ እንታይሉ
ንሳቶም ሙት ዝብልዎ ሃርያ ጳውሎስ ግና ሕያው ዝብሎ ኢየሱስ ተዘይ ኮይኑ ንዓይ ከም ዝመስለኒ ገለ ክፉ እኳ ይረኸብኩን ንሱ ነቲ ንሳቶም ሙት ዝብልዎ ሕያው ኢሉ ምክትዑ እንተዘይ ኮይኑ ሕያው ምዃኑ ምዝራቡ ተዘይ ኮይኑ ሲ ኣብ ልዕሊ ሃርያ ጳውሎስ ዝረኸብኮ በደል የለን ኢሉ ኣሜን ዶ ሕያው ምባሉ ጥራይ በደሉ ዝብለና ዘሎ ቅዱሳን ኣታ ሕያው ምባሉ ኢየሱስ ክርስቶስ ሕያው ታሪክ አይኮነን ምባልና በደል ተኮይኑ በደል ይኹን አሜን ዶ ሎሙን ሕያውነት ኢየሱስ ክርስቶስ ክንገልጽ ይናብዝ ዘለና አሜን ኢየሱስ ክርስቶስ ሕያው አባይ አባኽ ኮይኑ ይነብራሎ ንሚሊዮናት ንዓላፋት ንዓሻሓት ንአማእያታት ንቢሊዮናት ሰባት በአይን በአኽን ገይሩ ይጸልዩ አሎ ክብር ንጎይታ ይኹን አሜን ዶ ክንዴ ደዘብል በጀካ ይሉ በቃ በዘይ ንሳቶም ሙት ዝብልዎ ሃርያ ጳውሎስ ግና ሕያው ዝብሎ እንተዘይ ኮይኑ ንዓይ ከም ዝመስለንስ ገለ ክስስ እኳ ያምጽሉን ኢሉ በዚ ተኸሲሶሞ ሕያው ስለዝበለ ተኸሲሶሞ ከም በደል ተቆጺሩ ጥራይና በዲሉ ክንብል ንኽእል ኣነኻ ብዛዕባ ናይ አይሁድ ስርዓት አይፈልጥኔ በዚ ነገር እዚ ክፈርድ አይክእልኔ ብዛዕባ እምነቶም አይፈልጥኔ ክብል ኮሎ ኢና ንሪ ዘለና ኢየሱስ ጎይታይ ሎሞን አምላኽ ሕያው አነ በኹነታተይ አይውስኖኔ አነ ብድኻመይ አይውስኖኔ ሎሙን ሕያውነቱ ግን ከዛረብ እግዚአብሔር ስሙ ይባረክ አሜን ዶ ነአምላኽና በኹነታትና አይንወስኖ ንእግዚአብሔር አምላኽና ነትልዑል እግዚአብሔር ነተሐያል እግዚአብሔር ነተበዓል ስልጣን እግዚአብሔር ነትንሁሉ ዝፈጠረ ኢየሱስ በኹነታትከ አይተወስንዮ ሕያው ሕያውነቱ ናገለጸ ያብ ህይወትና ዘንብረና ዘሎ ኢየሱስ ጎይታይ ንጉስ አግሪጳ ዛንታ ናይ ሃርያ ጳውሎስ ምሰመዐ ንፌስጦስ እንታይልዎ ነዚ ሰብኣይዝስ ኣነውን ክሰምዖ ምፈተኹ በሎ ይብለና ፌስጦስ ድማ ጽባሕ ትሰምዖ ክብሎ ኾንሎ ንሪ አሜን ዶ በቃ ኣነውን ክሰምዖ ደሊ ኣለኹ እዚ በይኑ ነዞም ብዙሓት አይሁድ ዝምጉት ዘሎ ብዛዕባ ኢየሱስ ክርስቶስ ዘዘንቱ ዘሎ አሜን አሜን ኣነውን ክሰምዖ ደሊ ኣለኹ ኢሉ ንጉስ ንሃርያ ጳውሎስ ንኽሰምዖ ክሕንጠይ ኮሎ ንሪ አሜን አሜን እግዚአብሔር ከምዚ ዓይነት ሰባት ይግበረና አሜን ሃሌሉያ ተባዓት ብዛዕባ ሕያው ዝኾነ ጎይታ ብዘይ ፍርሃት ብዘይ ሙዩቕ ምባል እንምስክር ሰባት ይግበረና አሜን ዶ ንአነ ጸሎተይ እዚ ብዛዕባቲ ዝጸዋዓኒ ጎይታ ካብ ደቕደ ጸልማት ናብ ዘደንቕ ብርሃን ዝጸዋዓኒ ካብቲ ናይ ዘለዓለም ጥፍኣት ዝተበጀወኒ ኢየሱስ ብትብዓት ከምዚ ናይ ሃርያ ጳውሎስ ንነገስታት ይኹን ንበዓል ስልጣናት ይኹን ንኽዛረብ እዚ ትብዓት እግዚአብሔር ኣብ ውሽጠይ ክመልኦ ይድሌተይ ሃሌሉያ ጅግና ሃርያ ጳውሎስ تحديد ناي أيهود زي فرحو كبابا ناي أيهود زي فرحو من مسؤول خمزلو زفلت هارب أولوس سلمن تاي هارب أولوس زي الدحل مس منم كزارب كله مزخون سب كزارب كله سلمن تاي هارب أولوس زي الدحل اندهر إلنا من مسؤول خمزلو سلزفلت يامين دو من مساها خمزلو تهرفلت كي خطبع تخون آمين دو لوم من مسانا خمزلو خنفلت يقبعنا أبوتري سران سلستن تايب لنا نتصبح هيتو دما أغريبان برنيك أن مستوم حلقة شهن عبيت ختمان ببزوح قرمان اب أداراش فردي آتاو فيستوس كا نبقالوس كم تقوى عزازي بلنا ازوم كلهم سبات ازوم بعال نقوس أغريبان برنيك أن اتوم حلقة شهن عبيت ختمان ببزوح قرمان نب أداراش زعاتو سلمن تايو اندهر إلنا نتي باولوس زبلو خسمعيهم آمين دو what an opportunity كمي عينت عبد عدل كمي عينت عبد أجا واو نجستات كوفيلهم اتتبلو خسمعو بتعمي ازي عبد أجا زيابهر أبو بزنجر زبارخنا نقول لهنا آمين دو
مقلقالنا زي ترف الناس نتوم كندي علو زبحالو نمدرنا زت أويو نمدرنا كم دلا يوم زم حدرو زلو نعاتهم ممسكاري خون النامي يسوس قويتاي كما يزبلت تقدلتي إذن كلهم سبات ناي كبر لبسهم تعجبهم أنا بعدراش فردي نمنتايم سلمنتايم آتيوم اندحر إلنا نتي حدا أسور نبقاولوس كسمعيهم أمين ده بزعبات هياو زخونة قويتا ززارب حاوري بقاولوس كسمعيهم إذن كلهم زيهم تأكيبهم يسوس قويتاي My Jesus أبزي نغوس أغريبان برنيكان توم كالوت شمامنتين نغفر دووي كونن تأكيبهم نغوس أغريبا كسمعو يدليس لزباليو هارب أولوس أب قدمي دويلو أمين نسو ترايزي كونس اتي بزعبؤو قويتا يسو زبالو تنبيتون كفتس أمسل زلويو أب قدمي نغوس أغريبا دويلو أمين دو هارب أولوس أو إيتو ننغستات نشمامنتس لزيخونة إزوم شمامنتخا ممتصوم زي ترفنا بكيسرا ونجل كسمع له وميلو قويتا نلبهم كلا على خلون ري زابير سمو يبارك أبز تنبيتون نقول لا يزفتس أمزلو يسوس قويتا فيستوس دقيمو أبقدمي توم التعاكبو سبات بزعبا حارب أولوس كزارو كله كاب قصري إسران 4 إسران شوعاتن انتايلو فيستوس دما بلا ونغوس أغريبا أتوم مسانا زلهم كل خاتكم سب إذا تريو زلهم سب أي دقيم نسو بيوت كنبر كم زي قبقو كل أتوم أيهود أبي يروساليم كونه أبزو خونه ناترعو لمنوني أنا قنا كتو أموت زبط سحنقر أي رخب كلون أمونتا زي رخب كالو زي تصدو نابغزو زي تصدو ناتقا زي تبلو نابك إيسار يقباين مسبلخا مسدادو قريت اللهو بزعبو نابغويتا زي تصحفو فلوت نقر قنا يبلين سلازي نسو مستمر مرد تصحفو نقر مئنت خركبسي ناباخاتكم مناداخا ونقوس أغريبا ناباخا أمتعي اللهو مالت مغنيات ما أسرتو كاي نقر كون أسور ساب مسداري إشنت كوينو رأيني كبل كولونري سابير سمي بارك كمتي تسألعات حواري بقولو الزبلوو كمتي أيهود زبلوو كمتي ناي أيهود شمامنتن بعال سلطانات زبلوو حواري بقولوس بيهوات كنبر أي قبقون يمزبلو زلو مغنياتهم نسو بزعبات هيا وزغونة قويتا يسوس كريستوس سلز مسكر مغنياتهم بزعبا اتي نحنا زقتلنايو اتي نحنا زقبرنايو مقابرو دنما زحاتمنايو بناي روماويان والتحدرات كهلو زقبرنايو يسوس بزعبو سلز مسكر كقتل علوو خموت علوو ازي سبزي بيهوت كنبر اي قبقوني يوم زبلو أنا جنا مسمار مركوه نموت زبط صح نجر أي رخب كلن نموت زبط صح نجر أي رخب كلن ناب إسهار يجبان مسبلة كأن مسدارو أوريت الله سلمن تايو هارب أولوس ناب إسهار يجباي إلو بعلو كويو قنع فردك فرد سلزي كعالة بزي فتاو بزي دليتو نبي يروساليم سريدو أبو خقتلو سلزي دليو هارب أولوس ناب كيسار يقبان يلو أمارات سلزي نبارو يو ناب كيسار يقبان يلو نسوت رايزي كونه دما قويتا يسوس كريستوس كمتي أب يروساليم بزعباي زمسكر كايو أب رومون كتمسكر اللي يقبقا كايو إلو تنبيتاوي دمتي أمت إلو سلزي نبارا ناب كيسار مخادما ازي تنبي زفت أمولو من قد سلزخونة عرب أولوس يرد أيو ناب كيسار يقباين قبل كولون ريك زابير سمي بارك أمين دو يسوس كويتاي بزعبو ناب كويتاي زي تحفو فولت نقر قنا يبلين سلازي نسو مستمر زي تحفو نقر ما انت خركب سي ناباخاتكم مناداخا ونغوس أغريبا نسخا
ናይዞም አይሁድ ሓለቃ ስለዝኾን ካንስኻ ብዛዕባ ስርዓት አይሁድ ስለትፈልጥ ሕጊ አይሁድ ስለትፈልጥ ገለ ነገር ካብቲ ዝዛረቦ ክትረክብ ይከኣለካዩሞ ኣብቲ ብዛዕባኡ ዝጽሕፎ ነገር ዝሕግዘኒ ነገር ካብቲ ዝዛረቦ ነገር ክትሰምዕሞ ብዛዕባ እዚ ጉዳይ እዚ ክትተሓባበረኒ ነዚ ጉዳይ እዚ ካባይ ካብ ዝባነይ ከተውርደለይ ይልምነካለኹ ሓተካለኹ ክብሎ ኸሎይና ንሪ እንድሕር ኣስተቢልኩምሉ ቅዱሳን ፌስጦስ እቲ ነገር እቲ ካብኡ ዝገበረ ነገር ዝገበረ ገይሩ ጉዳይ ናይ ሐዋርያ ጳውሎስ ካብኡ ከርሕቕ ብጣዕሚ ዝጽዕር ዘሎ ናብ ኢየሩሳሌምን ክኸደሉ ዝደለየ እቲ ጉዳይ በቃ ኬዙ ከዓጾ ስለ ዝደለየ እንደገና ድማ ሕጂ ናብ ቄሳር ይግባይ ምስበለ ፌስጦስ ኡፈይሉ አሪፉ ቅዱሳን ምክንያቱም እዚ ሰብ እዚ ናብ ቄሳር ይግባይ ስለ ዝበለ ሶሪ ዝብሎም ነቶም አይሁድ የቅሬታ ግበሩ ላይ እዚ ሰብ እዚ ሮማዊ ስለ ዝኾነ ናብ ቄሳርካ ይግባይ ስለ ዝበለ ይግባይ ናብ ቄሳር ዝበለ ኸኣ እቲ ዝሓተቶ ናይ ይግባኝ ሕቶ ክፍጸመሉ ተግባራዊ ክገበረሉ ናይ ሮማውያን ሕግ ስለ ዝኾነ ነዚ ናይ ሮማውያን ሕግ ክስዕር ስለዘይክእል ናብ ቄሳር ዝኸይድሉ ንዖም ባይባይልዎ ካብ አይሁድ ዕሪፉሎ እግዚአብሔር ስሙ ይባረክ ሕጂ ግን ናብ ቄሳር ክሰዶ እንደሕር ኮይኑ ግን ከምቲ ንሱ ዝበሎ ስለምንታይ ናብኡ ከም ዝሰደዶ ምኽንያት መስደድዩ ክጽሕፍ ኣለዎ ስለዚህ ብዛዕባ ፌስጦስ ቃ ብዙሕ አይሁዳዊ ስለዚህ ይኮነ ብዛዕባ አይሁድ ዘለዎ አፍልጦ ብዙሕ ውሕድ ስለዝኾነ ንጉስ አግሪጳ ግን ብዛዕባ አይሁድ ጽቡቅ ገይሩ አፍልጦ ስለዘለዎ በዚ ነገር እዚ ክሕግዞ ክሓቶ ኸሎይና ንሪ ዘለና ዝመጽ ዘሎ ሰሙን መቐጸልታ ናይዚ ሓሳብ እዚ ክንሪኢና ናይ ሎሚ መጽናዕትና ኣብዚ ደው ክነብልና ጎይታ ኢየሱስ ብነገር ኩሉ ይባርኩም ጸሊና ክንውዲና كلاتكم هداكم على